بايتو خد خلالكي حلمي وانا بعلاك تكون اللي عدي تحرقين شلو وتحرقك قدل تحر عود عباش تحري مسقدل عدي جقانو سمسك ديل الحلال لي حلال يسمرتوك عالسن مرسل شماقل لومي ودوم زي بلي عمامو فورانا طويمو نقلي أبكند مهنات نسدرا معقلي عنا قبرو اندا أرقبغلي دمتاوي أبرار عثمان دومينو إفكت بتقرينيان تايلكم مترقومكم مو نبوزحات عقم زلوهم حاتيته إتازا حاشت دوميناو سعبين تلخاخم كتكون كم تخيل دما مريت نايا أب دومينو نحانت أكل تأتو موبال نايتخال أكل تأتو موبالي سلزخوانا دما إتحانتي أبطور كلهمت إتخال إيتاتخون أبتغازل لوا دومينوتاتون نخورك أي قددا استتحاحازه اللاوي زلوان نخمزيون كأولدنا أوادق أخايت سبق الكازولو نسب كان نبسخان كيلكم كمودا زي سبق مودا كخون سلازخيل أبرجين حمودو أقات إمزولو تسأقم بحساب بأبنتن كتنتن تخيليو زحاش مردع تخيلو النازخيل نقربهم نتبتات بمردع تاتات تسنين تخوينا مدما زيادة نوتشرات برهاتن يخونو دوميناو سعبين تلاخخم بزبلار استي أغريبا يزولو خط صحفكا نتي أبرجين حمودو وريدو زولو شجر كابسورون مردع كحجز زخيل زحاش أبنة سلازخوني بمثالي جيرة كزار مريت أزلخو كمسلوم مسلو من دي زبهال قدي برجين حمودو نمنتاي فرسالون نابزي مهلاو درجة يمرحلون زبل حسب أبو أمروتهم كحسبو زخولون برجين حمودو أبزل على برخة كبت حزو صعورون أبالاتو مرحنتون زمالا لسحطون حسابني إلي قمت برجين حمودو نمنتاي باتاتنالو نمنتاي كابتو زجوم حديد وصيو كوغو عسكي إلو نمنتاي كنخولة حساسبا مسعك أبي زساتف زنبره وحودن تصبيبن التحساسبا زئنقدو له مدرخ كخون كيلو حجون نمنتاي برجين حمودي فرسالو نمنتاي أبزو وديقو ناي زود كتن تنك انكنتايو زبل حطوتات ناي قدن كملسالو أبزا حلف غفان نمنتاي علامة نودا ببرجين حمودو خفرسو وخمزو دولي قليس أنيره أبزا خالا إكفال دما كميلو مفراس كلوبال مفراس برجين حمودو خسعب كيلو كبروه خفتني كمتي دوميناو سعبي انت لخاخم زمهرنا مفراسني حانت دومينو مفراس نايتخال آي زختل زين بار مفراس قلوبال مفراس ملع برجين حمودو أكيدو وزولو وجل لقنبار بار نلعلواي ودا ببرجين حمودو زخونو قلوبال كتفرسن كلا بمولو اتمعبل ملع عالك فرس كم زخل وندي قبرتن ويدما أي قدسان توم زحزونو جن توم بتسأل أول كسبات تكالو من لعلواي ودا ومن زفرسو نتوم زتصلقوا من زيدلي ومن أكلات مرحنة قلبال زقود ومسيلوهم خوني خيلي اتستوجد ان زفرسن جن اتقالسيو وتوم مفراسن دوميناو سعبين من لخخامن انتاي مسلو وجل جنبار قدم نمن افريسو من ادخي مومن بزحات سبات قدم قدادم نقولبال تراي زفرسي مسلومي اتحق اجنكم ايكونن قدم كفرسوون كلمسوون زدلي وودابن تنيرو برجين حمودو اديس اباي نبايتو إثيوبيا قدم كركورهم كخون دحر مفتانهم اتعشلاو عندرهم ببايتو إثيوبيا مستند سقاقن كفرسو ويم وسينهم التاريخ نزم السل بايتو برجين حمودو إثيوبيان تاريخون منقسي إثيوبيا مسرعة هقدف زنبورو زمدنا كداخل من كابزخف أنا بزبعاسي أبزم رحلو زنبرا قزيه أوشت إثيوبيا زنبورو تبعات إرتراويان حنساب محبر ناي ميكيل حنساب ناي جبريل النابلو اتفلس برجين حمودو أبي إثيوبيا تخيلهم أبز جزيزي هقدفن منقس إثيوبيان ولا قد صبغ زمدنا أنت زي نبرم هلا وسرعة هقدف جن جينا أبع أديس أبا أيتأف النيرو نزبد دهن فتان كنتات حليفهم دما نتعرمشش حيلي أبع أديس أبا زعكبه ودابي فتيرهم أبي إثيوبيا زنبر برجين حمودو مستناب إرتراز قرب مخانن ومؤون بزح حزبنا زقمت أول حجر سلزقانن بزح زلوا حزبي خعسلن كودبن نبورن اتصبيني أبستفالا لي سفرات ويد ما جزاو تني أديس أبا أخيباتات ركبات انداك يدوخا حزبي أبقى السخ عسل تقاليسوم من ودي ومن دما بز حزب تساتفوا علاتات كجبر ترايو
ገለ ካብኡ ንምጥቃስ ድማ ኣብ 2024 ካብ ኣውሮጳ ብዝተሓወስዎ ናይ ዝተፈላለዩ ኣባላትን መራሕትን ድማ ብዓይነቱ ፍልይ ዝበለ ሰሚናር ተዳልዩ ነይሩ። እቲ ብርጌድ ሓመዱ ኣብ ጥቓ ዓዱ ብዝተሰሚየ ዋዕላ ዝተጋብአ ዋላ እኳ ሓላፍ ዘላፈ ካይዳ እንተነበሮ ህዝብና ብቑልዑ ክንድኡ ምእካቡ ግን ዝሐጉስ ነይሩ ክበሃል ይከኣል እዩ። ብድሕሪኡ እውን እቲ ኣብ ጥሪ 2025 ዝተገብረ ካብ ዲያስፖራ ናብ ኣስመራ ዝተሰሚየ ዋዕላ ብሓይሊ ዕማም ወከልትን ዝተሰነየ ነይሩ። ኣብ መጋቢት ናይ 2025 ድማ ናይ ነፍሲ ወከፍ ዝተወደባ ሰፈር ተወኪሎም ብዝመፁ ብዕለት 27 ወርሒ 3 2025 መርሕነት ባይቶ ኣዲስ ኣበባ ቆይሙ ካብ ዕለት 7 ወርሒ 4 2025 ጀሚሮም ድማ ውዳብኦም ከዕርዩን ፖለቲካዊ ትምህርትን ኣባላት ክህቡን ምስ ኣብ ከባቢኦም ዘለዉ ተቃለስቲ ናብ ሓደ ክመፁን ቃልሶም ብሕግን ስርዓትን ክመርሑን መደብ ሓንፂፆም ተበጊሶም ከም ዝነበሩ ምስ መርሕነት ኣዲስ ኣበባ ቅርበት ዘለዎም ይመስክሩ። እንተኾነ ግን ከምቲ ዘራግማይ ከሎ ፅሩይ ማይ ናይ ስተ ዝተባሃለ ካብ ደገ ዝመፁ ውሕዳት ኣባላት ነዚ ኣብ ሕጊ ዝተመርኮሰን ኣቀራርባን ኣካይዳን ባይቶ ኢትዮጵያ ኣይተቐበልዎን። ንምፍሻልን ንምቁፃይን ድማ ኣብ መንጎ ሸውዓተ ኣባላት ፈጻሚት ኣካል ሽግር ክፈጥሩን ከሳውሩን ተራእዮም። እዞም ዝበሃሉ ዘለዉ እቶም ፀኒሖም ንጉጅለ ግንባር ዘቆሙ እዮም። ካብ ዕለት 14 ወርሒ 5 2025 ክሳብ ዕለት 3 ወርሒ 2025 ብዘይ ሙሉእነት ባይቶ ንውሕዳት ኣባላት ዕፁው ኣኼባታት ተካይዶም ኣብ ዕለት 29 ዕለት 30 ወርሒ 5 2025 ባይቶ ኢትዮጵያ ጉዳያት ክፈትሑ ዝገበርዎ ፈተነ ተነጽገ። ሕጊ ኣየድልየናን ባይቶ ኣየድልን ዝብል ዘረባ ካብቶም ፀኒሖም ጉጅለ ግንባር ዝመስረቱ ዘስደምምን ዝሐፍርን ዘረባ ተሰምዐ። ጉጅለ ግንባር ኣብ ዕለት 8 ወርሒ 6 2025 ምስ መርሕነት ኣዲስ ኣበባ ኣኼባ ገይሮምሎም ነይሮም። መርሕነት ኣዲስ ኣበባ እውን ሕቶ ሓቲቶሞም። ገለ ካብ ሕቶታቶም መን ኮይንኩም ኢኹም ትረኽቡና ዘለኹም? መን ብዝሃበኩም ስልጣን? ሓይሊ ዕማም ሕጂ መን ዝሃባ ተልእኾያ ትፍጽም ዘላ? ተሓታትነት ንመን እዩ? መን እዩ መዚዝዎ? ዝብሉን ካልኦትን ጉጅለ ግንባር ግን ሕቶ ክንምልስ ኣይመፃናን ብምባል ጸርጸር ክብሉ ተራእዮም። ኣብ መወዳእታ ዋና መልእኽቶም ናብ መርሕነት ኣዲስ ኣበባ ነዚ ቤት ምኽሪ ዝብል ሓሳብ ተቐበሉና እዩ ነይሩ። እዚ ዛዕባ መርሕነት ኣዲስ ኣበባ ስለ ዘይተዳለውሉን ዘይተጸበይዎን ምስ ሙሉኣት ባይቶ ክንዘራረበሉ ኢና ኢሎም ካብኦም ተፈልዮም ንገዛኦም ከይዶም ድሕሪ ትርክብ ኣብ ውሽጢ 25 ደቂቃ ከዓ ጉጅለ ግንባር ኣውጅና ክብሉ ተሰሚዖም። ታሪኻዊ ስሕተትን መጀመርታ ናይቲ መፈጸምታ ብርጌድ ሓመዱ ድማ ተጋሂዱ። ነቶም ነቲ ዕሸላዊ ዕንደራ ዘይተቐበልዎ መርሕነት ኣዲስ ኣበባ ከዓ ብሳልሳይ ኣካል ፀጥታ ኢትዮጵያዊ ዜጋ ኣብ ኢትዮጵያ ዝኾነ ይኹን ፖለቲካዊ ኣኼባታትን ውዳበን ከይገብሩ ተሓቢሮም። ብዘይወግዓዊ ድማ ባይቶ ኢትዮጵያ ደው ኢሉን ፈሪሱን። በዚ ዘይዓገበ ጉጅለ ግንባር ነቶም ዘስግእዎን ዘፍርሕዎን ውልቀ ሰባት ኣደዳ ማእሰርትን ምግልታዕን ገይርዎም። ነተን ኣባጊዕ ፋሕ ንምባል ነቲ ጓሳ ምጥፋእ ምስዋርን ምንዋርን እቲ እንኮ መፍትሒ ዝኾኖም ይመስሉ። ከም መልሕቕ ኮይኑ ዝረአ ዝነበረ ባይቶ ኢትዮጵያ ድማ ናይ ምፍራስን ምብትታንን ጉዳይ ጉጅለ ግንባር ኮይኑ እታ ፈላመይቲ ምውዳቕን ምፍራስን ዶሚኖ ድማ ክትፈርስን ክትወድቕን ተሰሪሑ። ናይዚኣ ምውዳቕ ድማ ምውዳቕ መላእ ብርጌድ ሓመዱ ከስዕብ ምዃኑ ፀኒሕና ክንዕዘቦ ኢና። ንባይቶ ኢትዮጵያ ዘፍረሰሉ ምኽንያት ብመንግስቲ ኢትዮጵያ ንዝወሃብ ነበረ ሓገዝ ንምቁፅፃርን ከምኡውን ነታ ኣብ ደገ ዘሎ መንእሰይ ንምኹብኳብን ናይ መቃልሲ ባይታ ከም ዝረኸቦ ንምእማን እዮም። ገንዘብ ንቓልሲ ኢሎም ክሓልው እንተኾይኖም ኢትዮጵያ ኣብ ትሕቲኦም ከም ዘላ ከምስሉ ናይ ግድን እዩ። ካልኣይ ዝፈረሰ ትካል ንሓመዱ ላዕለዋይ ውዳቤ ብርጌድ ንሓመዱ ባይቶ ግሎባል እዩ። ኣብቲ ጉጅለ ኣዊት ግንባር ብወግዓዊ ዝኣወጅላ መዓልቲ ዕለት 8 ወርሒ 6 2025 ከዓ ላዕለዋይ ውዳቤ ብርጌድ ንሓመዱ ዝኾነ ግሎባል ንኽፈርስን ካብ ስራሕ ወፃኢ ክኸውንን ብወግዕን ብግልፅን ጀሚሮም። እሱ ከዓ ጉጅለ ግንባር ምንም ውክልና ናይ ዘይብሎም ክንሶም ናብተን ንግሎባል ኣቑይመናኡ ዝነበረ ሃገራት እዩ ተፀዋዕነቱ ዝብል ነውራም ዘይሓላፍነታውን ዘይትካላዊ ኣሰራርሓን ዝተኸተለ ዘረባ ሰሚዕና። እቲ መብዛሕትኡ ካብ ንቕሓት ርሒቑ ዝርከብ ኣባል መርሕነት ብርጌድ ንሓመዱ ከዓ ነቲ ትካልን ውዳበን ንምፍራስ ድግድጊት ተዓጢቑ ተታሒዝዎ ኣፍሪሱ ካብ ስራሕ ወፃኢ ገይርዎ ይርከብ። ግሎባል ብሕርያን ድልየትን ባይታ ሃገራት ዝተፈጥረ ዝለዓለ ውዳበ ብርጌድ ንሓመዱ እዩ
ግሎባል ባይታ ሃገራት እዩ መሰረቱ ተጸዋዕነቱ ድማ ንባይታ ሃገራት እዩ ምፍራስ ግሎባል ሳዕብን ክህልዎ ንቡር እዩ ምስ ምፍራስ ግሎባል ዝበዝሓ ባይታ ሃገራት ናብ ምፍራስን ዘይምህላውን ቁመናየን እምሪሐን ግሎባል እምበኣር ካብዚ ምስረታት ሒዙ ብዙሕ ቡድሆታት እዩ ነይርዎ ቀዳማይ ቡድሁ ብቕዓት ኣባላት እዩ ኣባላት መርሕነት ግሎባል ብመን ሕራይን መን ይወፍርን እምበር ብብቕዓትን ዓቕምን ዝተመልመሉ ብዘይምዃኖም ርኡይ ዝኾነ ናይ ዓቕሚ ሕፅረት ነይርዎም እዩ እዚ ናይ ዓቕሚ ሕፅረት ግን ኣብ ግሎባል ጥራይ ዘይኮነ ኣብ ኩሉ ጽፍሒ መርሕነት ትካላት በርጌድና ሓመዱ እዩ ዝረአ ካልኣይ ቡድሆ ግሎባል ድማ መሳፍንቲ ማሕበራዊ ሚድያ እዮም ዝዓበዩ በዳህቲ ንግሎባል እምበኣር ሰብ ዩቲዩብ ናይ ማሕበራዊ ሚድያ ጸለውቱን እዮም እዞም ኩሎም ብምጥቕላል ናይ ስምዒት መራሕቲ ኢልና ክንጽውዖም ንኽእል ኢና እዞም ካብ ትካላት ወጻኢ ጉዳያት በርጌድና ሓመዱ ኣብ ሚድያ ኮይኖም ዝግምግሙ ክመርሑን ከማእዙኑን ዝፍትኑ ዝዓበዩ በዳህቲ ጸረ ትካላዊ መርሕነትን ትካልናን እዮም ነይሮም መሳፍንቲ ማሕበራዊ ሚድያ ከም ድላዮምን ኣብ ድላዮምን ዝዛረቡ ትእዛዝ ዝህቡን እዮም ነቲ ተኣኪቡ ትካል ከቑምን ትካላዊ ውሳነ ክውስንን ዝፍትን መርሕነት በርጌድና ሓመዱ ድማ ስርሖምን ስልጣኖምን ክንዮስ ሲምቦል ምዃን ኣብ ግብሪ መራሕቲ ክኾኑ ከም ዘይክእሉ ገይርዎም እዩ እቲ ኣብ ላዕሊ ዝተጠቕሰ ጉድላት ዓቕሚ መርሕነት በርጌድና ሓመዱ ነዞም ቀይዲ በተኻት መሳፍንቲ ማሕበራዊ ሚድያ ከም ድላዮም ክኾኑ ኣኽኢልዎም እዩ ሳልሳይ ቡድሆ ግሎባል ዘለዎ ስልጣን ኣብ ወረቐት ብንጹር ዝሰፈረ ዘይምዃን እዩ እዚ ጸገም ናይ ኩሉ በርጌድና ሓመዱ እዩ ምስቲ ማእኸላይ መርሕነት ማለት ባይቶ ሃገራት በርጌድና ሓመዱ ብዙሕ ግዜ ኣብ ግርጭታት ምስ ተጸምደ እዩ ስልጣን ዝያደ ኣብ መን ኣሎ ወይ ድማ መን ዓብለለ ዝመስል መልክዕ ምትህልላኽ ዝተሓወሶ ምውድዳር እዩ ነይሩ እንተተባህለ ምግናን ኣይመስልን እዚ ክልተ ሓይሊ ክንዲ ተማላሊኡ ከም ሓንቲ ጋንታ ኮይኑ ንናይ ሓበራዊ ዕላማን ረአን ክሰርሕ ዝፍትን ከም መዋዳድርትን መባእስትን ብምርኣይ ሓበራዊ ስራሕን ቅኒትን ክሰርሑ ይከኣሉን ብፍላይ ብሸነኽ ባይታ ሃገራት ዝነበረ ንባይቶ ግሎባል ብዓይኒ ጥርጣርን ስልጣን ክምንጥለና እዩ ዝዓይነቱ ኣናብባይ ነይሩ ዝብል መረዳእታ እዩ ዘለኒ እዚ ንግሎባል ሓደ ካብቲ ብግቡእ ከይሰርሕ ዝገበሮ ነጥቢ እዩ ግሎባል ድማ ነቲ ናይ ውሽጡን ናይ ደገን ቡድሆታት ክምክቶ ስለ ዘይከኣለ ፈሪሱ ይርከብ ዶሚናዊ ሳዕብየን ምልኽኻም ዘፍረሶ ባይታ ሃገራት በርጌድና ሓመዱ ባይታ ሃገራት በርጌድና ሓመዱ ካብ ከተማታት ወይ ዞባታት ብዝተወከሉ ዝቆመ ውዳበ እዩ ከምቲ ምፍራስ ግሎባል ምፍራስን ምፍንጫልን ባይታ ሃገራት ዘጋጠመ ናይ ባይቶታት ምፍራስ እውን ንከተማታትን ዞባታትን በርጌድና ሓመዱ ናብ ምግምማዕን ምፍራስን ይምሪሕዎን ኣብዚ ሰዓት ባይታ ሃገራት ኣብ ዘይምህላው ደረጃን ውሕዳት ጉጅለታት ዝቋጻጸርዎን ባይቶየን ኮይነን ዘለዋ ኣብ መንጎ ኣባላት ባይታ ሃገራት ዘይምትእምማንን ዘይምርድዳእን ተፈጢሩ ምስልቻውን ኣባልነት ምስሓብን ከምኡ ድማ ናብ ክልተ ምፍንጫልን ኣጋጢሙ እዚ ህልውን ወድዓውን ኩነታት ብምዕዛብ ኣብ ዘይምህላው ደረጃ በፂሐንየን ምባል ካብ ሓቂ ምርሓቕ ኣይኮንን እረ ባይታ ሃገራት ፈሪሰንየን ምባል እውን ምግናን ኣይኮንን እንተሎ ድማ ስማዊ ህላዊ ዘለዎ ከም ኣብነት ጀርመን እንተወሲድና እኳ ምስ ምምፃእ በታ ንጉጅለ ግንባር ናብ ምድኻምን ምፍራስን ያምሪሓ ንጡፋት ኣባላት ባይቶን ሓለፍቲ ክፍልታትን ዝነበሩ ብሰንኪ ፖለቲካዊ ርእይቶኦም ስለ ዝተጓነዩ ዝተነጸሉን ዝተጸለሙን ካብቲ ባይቶ ብርኩታት ኣባላት ኢዶም ክስሕቡ እዮም ተራእዮም ኣብዚ ቅድሚ ሳልስቲ ዝተገብረ ራብዓይ ጉባኤ ድማ እቲ ኣብ ሰሚናራትን ጉባኤታትን ክሳብ 1000 ኣባላት ሒዙ ኣዳራሽ ጸቢብን ዝብል ዝነበረ ባይቶ ጀርመን ብሰንኪ ናብ ጉጅለ ግንባር ኢዱ መሃቡ 160 ዘይበጽሑ ኣባላት ሒዙ ውዒሉ እዚ ቁጽሪ ምስቲ ኣብ ሳልሳይ ጉባኤ ዝተረኣየ ልዕሊ 650 ዝኸውን ክናጻጸር እንከሎ 25% እዩ እቲ 75% ኣበይ ኣተወ እቲ ዝበዝሐ ተስፋ ቆሪጹን ካብ ካልሲ ቕርሕቕ እንከሎ ዝተረፈ ከዓ ብሰንኪ ፖለቲካዊ ርእይቱ ተገሊሉ ብከተማታት ወይ ዞባታት ደረጃ እውን ኣብቲ ጉባኤ ከም ዘይተሳተፋ ገሊጸን ነፍሰን ካብ ባይቶ ጀርመን ዝገለላ ከም ዘለዋ እውን ምፍላጥ ጥራይ ኣኻል እዩ ስዊዝ ዝኸፍአ ተግባራት ጉጅለ ግንባር ዝተረኣየላ ሃገር እያ ናይ ማፍያ ስርርዕ ዘለዎም ኣባላት ግንባር ብሕቡእ ተወዲቦም ነቲ ትካላዊ መርሕነት ከዕገርግሩን ከፍርሱን ተራእዮም እዚ ተሪኦ ሳላ ተባዕ መርሕነት ከተማ በርን ሓንቲ ካብተን ንባይቶ ስዊዝ ዘቆማ ፈሺሉ እኳ እንተኾነ ሳዕብዮኑ ግን ቀሊል ኣይነበረን ኣብ ብዙሓት ተስፋ ምቁራፅን ምስልቻውን
ካብ ቃልሲ ምርሓቕን ኣኸቲሉ ምጻይካ ክስልየካን ከፍርሰካን ካብ ምርኣይ ዝኸፍእ እንታይ ተስፋ ዘቑርጽ ካልእ ኸይህሉ ኣብቲ ድሕርቲ ናይ ማፍያዊ ተግባራት ዘሎ ቪድዮ ምቅላዕ ዝተገብረ ኣኼባ እውን ልዑል ምጉዳል ተሳትፎ ኣባላት ኣርኢ እዩ ኣብዚ ክርሳዕ ዘይብሉ እዚ ኣብ ስዊዘርላንድ ብጉጅለ ግንባር ዝተወደበ ሕቡእ ጉጅለ ኣብኡ ጥራይ ዝተሓፅረ ይነበረን ኣብ ካልኦት ባይታ ሃገራት ከተማታት እውን ኣባላቶም ብምውዳብ እዮም ትካላት በርጌድ ንሓመዱ ኣዕንዮሞ እተን ዝተረፋ ባይታ ሃገራት እውን ዳርጋ የለዋን ግዳይ ዶሚናዊ ሳዕብየን ተለኻኸም ኮይነን እየን ደኒማርክ ኣብ ክልተ ተገሚዓ ሸወደን እውን ከምኡ እስራኤል ቁጥሪ ኣባላታቶም ሕሱም አንቆልቂሉ ብሓፈሻ ብኣብ ዝበዝሓ ባይታ ሃገራት ምስ ምምፃእ ጉጅለ ግንባር ኣብ ክልተ ክግምዓን ክመቃቐላን ተራእየን እየን እቲ ምፍራስ ኣብ ግሎባል ኮነ ባይታ ሃገራት ኣይተሓፅረን ናብ ከተማታት እውን ልሕም እዩ ብሕፅር ዝበለ ዶሚናዊ ሳዕብየን ምልኽኻም ንባይታ ሃገራት ኣብ ምምቕቓል ምግምማዕን ምፍራስን እዩ ኣእትይወን ዶሚናዊ ሳዕብየን ምልኽኻም ዘፍረሶ መሰረታት በርጌድ ንሓመዱ ከተማታት ዞባታትን እየን እቲ ምስ ምምፃእ ግንባር ዝተረኣየ ምፍራስ ምድኻምን ባይታ ሃገራት እምበኣር ከምቲ ዶሚናዊ ሳዕብየን ምልኽኻም ዝነግረና ንግሎባል ባይታ ሃገራትን ጥራይ ኣይኮነን ከፍርስ ተራእዩ ነቲ መሰረት ዝኾነ ከተማ ወይ ዞባ እውን ለኪምዎ እዩ ናብ ፍጹም ምድካምን ምፍራስን እዮም ርሒዎ ነታ ፈላሚት ፖለቲካዊት ኣሃዱ መሰረት ውዳበን በርጌድ ንሓመዱ ዝኾነት ዞባ ስትኾን ከተማ ዓደዳ ምፍራስን ምብትታን ገይርዋ ምፍራስ ከተማ ድማ ምፍራስ መላእ በርጌድ ንሓመዱ ምዃኑ ክንደይና ንርዶ እቶም ብናይ ማሕበራዊ ሚድያ ጫውጫውታ ጥራይ ዝጓዓዙን ዝምእዘኑን ግን ዘሎ ክመስሎም ይኽእል እዩ ግን ቀቲሎም እዮም ክሳድ ቆረፅቲ ጉጅለ ግንባር እቲ ኣዝዩ ዝሕዝን ግን እቲ ኣብ ከተማታትን ዞባታትን ጀሚሩ ዝጸንሐ ምህናፅ ማሕበረሰብ ኤርትራ ደው ምባሉን ምፍሻሉን እዩ ምፍራስ ከተማታት ነቲ ተጀሚሩ ዝነበረ ማሕበረሰባዊ ጥርናፈ ምምስራት ኮሚኒታዊ ማሕበር ክኾልፎን ክዕንቅፎን ክኢል እዩ ኣብነት ክትኮነና እኳ ሓንቲ ካብ ዞባታት ስዊዘርላንድ ከተማ በርን ተወሲና ከም ኣብነት ጥርንፍትን ሕብርትን ከተማ ትረአ ከም ዘይነበረት ሕጂ ግን ተዳኺማ ጥራይ ዘይኮነት ፈሪሳያ ክትበሃል ትኽእለሉ ደረጃ በፂሐሎ ብሓደ ዝቃለሱ ነበሩ ተቃለስቲ ብሰንክቲ ካብ ሕጋውነትን ማእኸልነትን ዝወፀ ቀይድበተኽ ጉጅለ ግንባር ዘይምርድዳእን ዘይምክብባርን ደረጃ በፂሖም ቁጥሪ 1ን ቁጥሪ 2ን ዝብል ታርጋታት ተዋሂቦም ተጻረርትን ተጋራጨውትን ኮይኖም ኣለዉ እቲ ከብድኻ ዝቐርጽ ሸነኹ ድማ እዩ መንእሰይ በርጌድ ንሓመዱ ብፖለቲካዊ መርገፂኦም ካብ ህግደፍ እንተዳናገጹን ካብ ማሕበረሰቡን ተነፂሎም ከይኣኽሎም ሕጂ ኸኣ ብሰንኪ ዘይቁርዒን ዘይውሕሉልን ኣካይዳ ኣብ ፍጹም ምትፍናን ዘይምትእምማንን ኣትዮም ይርከቡ ነቲ ብኪሎሜተራት ካብ ባህሉን ሕብረተሰቡን ተፈልዩ ኣደዳ ማሕበራውን ፖለቲካውን ጸቕጢ ዝኾኑ መንእሰይ ሕጂ ኸኣ ዝገደደ ኣብ ሕድሕድ ዘይምትእምማን ፈጢሮም ነብሱ ኣደዳ ተነጽሎን ጸቕጥን ክኸውን ቀሲቦሞ ይርከቡ መንእሰይ በርጌድ ንሓመዱ ኣብ ፍጹም ቀውስን ተስፋ ምቑራፅን ይርከብ ኣሎ ጉጅለ ግንባር ግን ናይ ኢድኩም ኣይትስዕኑ ኣብ መወዳእታ ከምቲ ምፍራስ ሓንቲ ዶሚኖ ምፍራስ ናይተን ተኸቲለን ዘለዋ ዶሚኖታት ተስዕብ ምፍራስ ትካላት በርጌድ ንሓመዱ እውን ምፍራስ መላእ በርጌድ ንሓመዱ የኸቲሉ ነቲ ብዙሓት ዝፀዓሩልን ዝደኸሙሉን ክእረምን ክዕረን ዝነበሮ ውዳቤ ኸኣ ኣብ ምፍራስን ምብትታን ኣብፂሖሞ እናሃለዉ ጉጅለ ግንባር ንበርጌድ ንሓመዱ ውዳቡ እፍሪሱ ትካላቱ ዕንዩ ኣብ ክጽገነሉ ዘይክእል ደረጃ እዩ ኣብፂሕዎ ዝርከብ ናይ ዝዕንወት ድማ ብታሪኽን ሞራልን ሓላፍነትን ዝሕተት ጉጅለ ግንባር ምዃኑ ከስምረሉ ይደሊ ሳልሳይ ክፋል ይቕጽል ሰናይ ኣስጎዶም ሃይለ ባይቶ ክተኽለልኪ ሕልመይ ዋና ባዕላክ ትኮንለይ ዓደ ድሕሪ ገንሸሉ ድሕሪ ገት ገደል ድሕሪ ዓወት ዓባሽ ድሕሪ መዝገደል ዓደይ ዓዲ ጀጋኑ ሰብሰብ ደይልል ሓላይ ለይ ሓላት ምስ ምረቱ ቃልሲ ንመሰል